ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ስለ ትዕግስትኹም ጎይታ ይባርኽኩም ብሩኻተይ። ናይ ሎሚ መልእኽተይ ከምቲ ኣብ መእተዊ ርኢኹምዎ ዘለኹም፣ እግዚኣብሔር ንኹሉ ጻድቕ እዩ እያ እትብል። መበገሲ መልእኽተይ ካብ መጽሓፍ ኢዮብ ምዕራፍ 13 ካብ 7 ክሳብ 9 ዘሎ ክኸውን እዩ። ኢዮብ ምዕራፍ 13 ካብ 7 ክሳብ 9። ቅድሚ ሕጂ ዘንበብኩምዎን ዝነበብኩምዎን ዝተምሃርኩምሉን ዘበልኩም ብምሕዳስ ሓሳብኩም ተለዊጥኩም ምሳይ ኮንኩም ክትነብዎ፣ ነቢብኩምዎ ግናኸ ብምስትውዓል ዘይነበብኩምዎ ድማ ሎሚ ብምስትውዓል ክትነብዎ፣ ነቢብኩምዎ ዘይትፈልጡ ድማ ሎሚ ክትነብዎ ምሳይ ብስም ጎይታና የሱስ እዕድመኩም። ኣብኡ ኣዝዩ ዘገርም ቃል ኢና እንነብብ። ከምዚ ዝተጻሕፎ ክፍሊ ድማ ንረክብ። ንኣምላኽ ብቓል ዓመጻ ክትከላኸሉሉ፣ ስርዩ ኢልኩም ከ ልግሚ ዶ ክትዛረቡ ኢኹም? ሻራኡ ክትኮኑ ንኣምላኽ ክትጣበቑሉ ዶ ትደልዩ ኣለኹም? ንሱ እንተመርመረኩም ዶ ጽቡቕ እዩ? ወይስ ከምቲ ንሰብ እትዕሽውዎ ክትዕሽውዎ ዶ ኢኹም? ዝብል ክፍሊ ጽሑፍ ንነብብ። ኣቦና ኢዮብ እዚ ከምዚ ዝበለ ቃላት ክዛረብ ከሎ፣ ድፍረት ዝዛረብ ዘሎ መሲሉ ክስምዓና ንቡር እዩ። ትሕዝቶ ናይቲ ጽሑፍ ክንነቦ ከለና፣ ማለት ሻራ ኣምላኽ ምዃን ከሎ ድዩ? ጠበቓ ምዃን ከከኣል ድዩ? እንታይ እንታይ ዝብል ዘሎ ሰብኣይ ክንብል ንኽእል ኢና። ግና ኣቦና ኢዮብ እዚ ቃል እዚ ስለምንታይ እዩ ኢልዎ ዝብል ነገር ነልዕል። እዚ ሓሳብ እዚ ክርድኣና ምእንቲ፣ ናይዚ ዘረባ እዝን ካልእ ኣቦና ኢዮብ ዝተዛረቦን ኣጠቓልል ኣቢልና ኸኣ፣ እቲ ልዑል ኣብ መወዳእታ ክፈርድ ከሎ ነዚ ነገር እዚ ኣመልኪቱስ ንኢዮብ ብእተዛረቦ ነቐፎ ዶ እንተኢልና፣ ኣይነቐፎን። ዘይነቐፎ ምዃኑ ክንሓስብ ከለና፣ ክንርኢ ከለና፣ እዚ ንዓና ድፍረት መሲሉ ዝስምዓና፣ ኣብዚ ምዕራፍ 13 ካብ 7 ክሳብ 9 ዝነበብናዮ ክፍሊ ዘሎ ሓሳብ ቅኑዕ እዩ ማለት እዩ። ክበሃል ዝግባእ እዩ ማለት እዩ። ምኽንያቱ ኣይነቐፎን ኣሎ። ስለምንታይ ከም ዘይነቐፎ፣ ስለምንታይ ቅኑዕ ከም ዝኾነ ክንርኢ ኸኣ፣ ስለምንታይ ኣቦና ኢዮብ ብመሰረቱ እዚ ቃል እዚ ክዛረብ ተቐሲቡ ዝብል ክነልዕል ኣገዳሲ እዩ። ከምቲ ኩላትና እንፈልጦ፣ ኣቦና ኢዮብ ብዘይካ ደቁ ዝሞትዎ፣ ሃብቱን ጥሪቱን ዝተዘምተ፣ ገራውሁ ኣለዎ ዝበሃል ናቱ ኩሉ ዝተወረ ኣብ ርእሲ ምዃኑ፣ ስጋኡ እውን ከይተረፈ ብቑስሊ ዝተወቕዐ እዩ ነይሩ። እዚ ኣብ ምዕራፍ 1ን ምዕራፍ 2ን እንነቦ ክፍሊ እዩ። ካብዚ ዝተልዓለ ኣቦና ኢዮብ ንመዓልቲ ልደቱ ዝረገመሉ ክፍሊ ኣብ ምዕራፍ 3 ድማ ንነብብ። ኣስተብህሉ፣ ንመዓልቲ ልደቱ እምበር ንኣምላኽ ኣይኮነን ዝረገመ። ሽዑ ነዚ ዝሰምዑ ከጸናንዕዎ ዝመጹ ኣዕሩኽ እዮብ ነበሩ እሞ፣ ሰለስቲኦም ካብቶም ዝመጹ፣ ኣርባዕተ እኳ ተነበሩ፣ ግን ሰለስተ ካብኦም በብተራ ተዛሪቦም ኣለዉ ክሳብ ምዕራፍ 11 ናይዚ መጽሓፍ። እዚ ማለት እዮብ እታ ምዕራፍ 13 ካብ 7 ክሳብ 9 ተዛሪብዋ ዘሎ ክፍሊ ክሳብ ዝዛረብሲ ንምባል እምበር፣ ድሕሪኡ እውን ቀጺሎም እዮም። ክሳብ እዛ ቦታ እዚኣ ግና፣ ምዕራፍ 12 እውን ኣቦና እዮብ እዩ ዝዛረብ። ክሳብ ምዕራፍ 11 ግና ንሳቶም ዝተዛረብዎ ክፍሊ ኣሎ። እዚ ማለት እዮብ ምዕራፍ 4ን ምዕራፍ 5ን ካብቶም ኣዕሩኽቱ ሓደ፣ ኤሊፋዝ ቴሜናዊ፣ እዮብ ምዕራፍ 8 ካብቶም ኣዕሩኽቱ ሓደ ቢልዳድ ሽዋዊ፣ እዮብ ምዕራፍ 11 ካብቶም ኣዕሩኽቱስ እቲ ሳልሳይ ሶፋር ነዓማዊ እዮም። ኣብዚ ዝተዛረብዎ ኩሉ ጽሙቕ ኣቢልና ክንሪኦ ከለና፣ እዮብ እዚ ኩሉ እዚ ዝበጽሖ፣ ደቁ ብሓንቲ ግዜ ዝሞትዎ፣ ሃብቱ ብሓደ ግዜ ዝበረሶ፣ ዘለዎ ኩሉ ብሓደ ግዜ ዝጠፍኦ፣ ተመስገን ኣምላኽ፣ እታ ጥዕና እንኳዕ ሃብካ እምበር ኩሉ ጽባሕ ጥረ ኢሉ በታ ጥዕንኡ ከይጸናናዕ እውን፣ ጥዕና ድንኳኑ ወይ ጥዕና ኣካላቱ እውን ብሓደ ግዜ ዝሰኣነ እኮ ረሲእ ስለ ዝኾነ እዩ ዝብል መደምደምታ እዮም ኣምጺኦም። ረሲእ ስለ ዝኾነ እዩ እሞ ካብ ረሲእነቱ ክምለስ፣ ሓጢኣቱን በደሉን ብምእማን ናብ ኣምላኽ ክምለስ እዮም ዝነግርዎ ነይሮም። ኣቦና እዮብ ከረድኦም እንተፈተነ ከምኡ ከም ዘይኮነ፣ ንበደሉ ክኽውል ደልዩ ዘይኮነ፣ ሓጢኣቱ ከይእመን ልቡ ኣትሪሩ ዘይኮነስ፣ ማለቱ ኮይኑ፣ ነቲ ሓጢኣቱ ብሓደ ሸነኽ ከምዚ እናበለ፣ ጻድቕ እኳ እንተዝኸውን፣ ንፈራድየይሲ ምሕረት ምለመንክዎ እምበር ኣይምሓተትክዎን ክብል፣ ጻድቕ ከም ዘይኮነ፣ ጻድቕ እንተ ዝኸውን እናበለ እናተዛረበ፣ ሓጢኣቱ እውን እናተኣመነ ከሎ፣ ግና ቃላት ፍርዲ ምዝናብ ኣየቋረጹን። ንስኻትኩም ስሩር እቲ ነገር ኣባይ ዘሎ መሲልኩም ናባይ ንዓይ እዝነትን ትብሉ ኣለኹም ኢሉ ከረድኦም እንተፈተነ፣ ኣንታ ንስኻትኩም ንቓላት ሰሚዕኩም ጥራይ ኢኹም ትምርምሩ፣ ብቓላት ኢኹም ክትፈርዱ ትደልዩ ዘለኹም ኢሉ ክብል እንተበለ፣ ከረድኦም እንተፈተነ ብኩሉ ምርዳእ ኣብዮሞ። ንምንታይ ምርዳእ ኣብዮሞ እንተኢልና፣ እንተ ደኣ ብሰንኪ ረሲእነቱ ዘይኮነ ኮይኑ እዚ ዝወረዶ፣ ብሰሪ እንታይ ደኣ ክበሃል እዩ? ኣምላኽ እሞ ስቕ ኢሉ ኣይወርደሉን እዩ። ሕጂ ናይ መን እዮም ተጣበቕቲ ክኾኑ ደልዮም? ዋ፣ ሓጢኣት ዘይገበረ ከሎ፣ ረሲእነት ዘይብሉ፣ ንጹህ ከሎ፣ እዚ እንድሕር ዝወርዶ ኮይኑ፣ ዋ፣ ፍርዲ ኣምላኽ ደኣ ከመይ ማለት እዩ? ናብ ዝብል ሕቶ ክመጹ ስለ ዝኾኑ፣ ናብዚ ከም ዝበለ ሕቶ ከይመጹ ክብሉ፣ ንኣምላኽ ክከላኸሉሉ፣ ንኣምላኽ ጻድቕ ክገብርዎ፣ ኣስምሩላ፣ ንኣምላኽ ጻድቕ ክገብርዎ፣ ብምንም ተኣምር እስኻ ኢኻ በደለኛ፣ እስኻ ኢኻ ክትእመን ዘለካ፣ እስኻ ኢኻ ክትናዘዝ ዘለካ፣ ኣምላኽ ጻድቕ እዩ፣ ስቕ ኢሉ ከምኡ ኣይገብርን እዩ። ገለ ዘይተረዳእካ ነገር ስሎ፣ ገለ ዘይበጻሕካዮ ነገር ስሎ፣ ገለ ዘይመርመርካዮ ነገር ኣሎ፣ ርግእ ኢልካ ልብኻ መርምር። ኣብ ከምዚኦም ኣድሂቦም። ኣብዚ ከምዚ እዋን እምበኣር ኣቦና እዮብ ንኣምላኽ ብቓል ዓመጻ ክትከላኸሉሉ፣ ስሊኡ ኢልኩምከ ልግሚ ዶ ክትዛረቡ ኢኹም? ኣስተውዕሉላ እታ ቃል። ሻራኡ ክትኮኑ ንኣምላኽ ክትጣበቑሉ ዶ ትደልዩ ኣለኹም? ኢልዋ። እቲ ዝገርም ግን እቲ ባህሪ ኣምላኽና እዩ። ኣምላኽና ንኹሉ ጻድቕ እዩ። እዞም ብሰሪ ረሲእነትካ እዩ ዝወሪዱካ ዘሎ፣ ኣይፋልኩምን ኣቱም ሰባት እናበሎም እውን ኣካኪ ዘራፍ ብሰሪ ረሲእነትካ እምበር ኣምላኽ ጻድቕ እዩ፣ ኣምላኽ ስባ ስቕ ኢሉ ከምኡ ኣይገብርን እዩ ኢሎም ናይ ኣምላኽ ተሓለቕትን ተጣበቕትን ኮይኖም ክቖሙ ዝፈተኑ ንእዮብ ወንጂሎም ብዘይገበሮ። እዚ ክብል ከለኹ እዮብ ሓጢኣተኛ ኣይነበረን፣ ሓጢኣት የብሉን ኣይኮንኩን ድብል ዘለኹ። ካልእ ስትረፍ ብባህሪ ደረጃ ዘርኢ ኣዳም ስለ ምዃኑ እኳ ሓጢኣት ነይርዎ እዩ። ካልእ ስትረፍ ዝገብሮ ሓጢኣት ኣይነበሮን ክንብል ኣይንኽእልን ኢና ኢሉና ኣለውን። ጻድቕ እንተ ዝኸውን ክብል ጻድቕ ከም ዘይኮነ ባዕሉ ነጊሩና ኣሎ። እዮብ ምዕራፍ 9 ጥቕሲ 20 ኣለኩም እዚ። ስለዚ እዚ እናበለ ከሎ እዮም ዝብልዎ ነይሮም እሞ ነዞም ከምዚ ዝበሉ ናይ ኣምላኽ ተሓለቕቲ ክኾኑ ዝደልዩ እንተተረድኦም ኢሉ ኣምላኽ እንተመርመረኩም ዶ ጽቡቕ እዩ እንተበሎም እውን ክርድዎ ኣይከኣሉን። ወይስ ከምቲ ንሰብ እተዐሽውዎ ንኣምላኽ ከተዐሽውዎ ዶ ትደልዩ ኣለኹም እንተበሎም እውን ክርድዎ ኣይከኣሉን። ኣብ መወዳእታ ግን ባህሪ ኣምላኽና መጽዩ፣ እቲ ጻድቕ ኣምላኽ መጽዩ። ነዞም ብዘይገበሩ ንእዮብ እንዳወንጀሉ ንኣምላኽ ልዕል ከብሉን ከጽድቑን ዝደልዩ ከምዚ ኢልዎም፣ ከምቲ እዮብ ባርያይ ዝገበሮ ጌርኩም ብዛዕባይ እቲ ቅኑዕ ስለ ዘይተዛረብኩም፣ ኩራይ ኣብ ልዕሌኹም ተቓጺሉ ኣሎ፣ ኩራይ ኣብ ልዕሌኹም ነዲዱ ኣሎ ኢልዎም። ርኢኹም ብሩኻት? እዚ ኢልዎም። ጽቡቕ ነይርኩም። ንዓይ እንዲኹም ሰብ ተዝኸውን እኮ ሰብ ደኣ ዝጣበቐሉ ደሊ፣ ሰብ ዝዘርየሉ ደሊ፣ ሰብ ዝከላኸለሉ ደሊ፣ ሓቀይ? ኣምላኽ ግና ጻድቕ እዩ እሞ፣ እቲ ብዛዕባኡ እትብሎ ብጽድቂ ክሳብ ዘይኮነ፣ ምንም ብዛዕባኡ ክትብል ተፈተንካ እውን ኣይቅበሎን እዩ። ንሰብ ወንጂልካ ብዘይገበሮ ንኣምላኽ ጻድቕ ምግባር ኣይከኣልን እዩ። ንሰብ ሓሳዊ ጌርካ ብዘይሓስዎ፣ ንሰብ ረሲእ ጌርካ ብዘይወዓሎ ንኣምላኽ ንጹህን ጻድቕን ምግባር ኣይከኣልን እዩ። ኣምላኽ እውን ኣይቅበሎን እዩ። ኣምላኽ ከይቅበሎ ነዚ ጻድቕ እዩ። እዚ ናይ እዮብ መጽሓፍ ንትምህርቲ ይኹነና ብሩኻት። ሎሚ ገሌና ናይ ኣምላኽ ተጣበቕቲ ብሸነኽ ክርስትና፣ ገሌና ናይ ኣላህ ተጣበቕቲ ብሸነኽ እስልምና። መን እዩ ተጣበቕቲ ገይሩና ኩላትና? ኣምላኽሲ ናተይን ናታትኩምን ጥብቅና ክሳዕ ዘድልዮ ያኢ ድኹም እዩ። ንኣምላኽ ዝፈልጥ እንተሎ፣ ኣምላኽ ጠበቓ ከም ዘየድልዮ ክፈልጥ እዩ። ንኣምላኽ ዝፈልጥ እንተሎ፣ ንኣምላኽ ኢድ ሰብ ከም ዘየገልግሎ ይፈልጥ እዩ። ንኣምላኽ ዝፈልጥ እንተሎ፣ ንኣምላኽ ጉብዝና ሰብኣይ፣ ኣእጋር ሰብ ከም ዘየሐጉሶ ይፈልጥ እዩ። ኣምላኽ ክዓዪ እንተዝብል እኳ፣ ጉብዝናና፣ ቅልጽምና፣ ብጽሕናና ኣይሰርሓሉን እዩ። ኣምላኽ መንፈስ እዩ እሞ ብመንፈሱ እዩ ዝዓዪ። ብሓይልን ብክእለትን ኣይኮነን፣ ብመንፈሰይ እምበር ዝበሎ ቃል ንዘክር። እንተቶም ናይ ክርስትና ተሓለቕቲ ኮይንና ንእስልምና፣ ንቁርኣን እስልምናን እንጸርፍ ዘሎና እብለኩም ኣለኹ። ኣምላኽ ጻድቕ እዩ፣ ብጸርፍና ኣይሕጎስን እዩ። እቶም ብሸነኽ እስልምና ናይ ኣምላኽ ተቖርቆርትን ተሓለቕትን ኮይንና ኸኣ ንክርስትናን ንመጽሓፍ ክርስትናን እንጸርፍ እብለኩም ኣለኹ፣ ረቢ ጻድቕ እዩ፣ ብጸርፍና ኣይሕጎስን እዩ። ናይ ሃይማኖት ተሓለቕቲ ዝኾንና መስለና ኣሎ እምበር፣ ክንጻረፍ ከለና ሰይጣን እዩ ዝጥቀመልና ዘሎ ክትፈልጡ። ጸርፊ ካብ ሰይጣን እዩ። ጸርፊ ካብ ዲያብሎስ እዩ። ራእይ ዮሃንስ ምዕራፍ 13 ከይድኩም ንበብዎ ብሩኻተይ። ኣምላኽ ብየሱስ ክርስቶስ ንዝኣምን ጻድቕ እዩ፣ ብየሱስ ክርስቶስ ንዘይኣምን ጻድቕ እዩ። የሱስ ክርስቶስ ጎይታን ወዲ ኣምላኽን ምዃኑ ንዝኣምን ጻድቕ እዩ። ኣይፋል የሱስ ክርስቶስ ነቢ እዩ ንዝብል እውን ጻድቕ እዩ። ነግረኩም ኣለኹ። ኣምላኽ ብጸጋ ንዝኣምን ጻድቕ እዩ። ኣምላኽ ብሕጊ ንዝኣምን፣ ኣይፋል ኣነ ብሕጊ እየ ክጸድቕ ዝደሊ ንዝብል እውን ጻድቕ እዩ። ኣምላኽ ብዘየገድስ ኣበየናይ ሃይማኖት ኣለኻ ከም ሰብ፣ ንዓኻ፣ ንዓኺ፣ ንኹሉ ጻድቕ እዩ። ኣምላኽ ብህልውናኡ ንንኣምን ዘበልና ኩላትና ሃይማኖት ኣብርሃም ተባሂሉ ኣብ ዝፍለጥ ምድብ ዘለዉ ንኹን ወይስ ካብኡ ወጻኢ ግን ብኣምላኽ እንኣምን፣ ብህልውናኡ እንኣምን ጻድቕ እዩ። ኣምላኽ ነቶም ብህልውናኡ ዘይኣምኑ ኤቴስት እውን ጻድቕ እዩ። ኣምላኽ ጻድቕ ዘይኮነሉ የለን። ኣምላኽ ንመን እዩ እሞ ጻድቕ ዘይኮነ? ነቲ ንብዘላ ዓለም ዘስሕታ ዘሎ ንዲያብሎስ እውን ከይተረፈ ኣምላኽ ጻድቕ እዩ። ንኹሉ ጻድቕ እዩ። ንዕኡ ብዝህቦ ፍርዲ ጽድቂ ኣምላኽ ክረአ እዩ እሞ፣ ማለት ንዲያብሎስ ብዝህቦ ፍርዲ ጽድቂ ኣምላኽ ክረአ እዩ እሞ፣ ስለዚ ኣምላኽ ጻድቕ እዩ። ጽድቂ ኣምላኽ ተረዲእና እምበኣር፣ ናብዚ ነገር እዚ ነቕልብ። ምስላ ዓረብ ኣሎ። كسر يدك طول لسانك ዝበሃል። እሳ ልሳንካ ጠዊል ግበራ፣ ንውሓይ ሎ ኣብላ፣ ድላይካ ተጻረፈላ ማለት እዩ። ኣይፋል፣ ኣይፋል። ኣነ ኸኣ እንታይ ይብል መስለኩም? قصر يدك قصر لسانك። ኩለን ይገሰራ፣ ኩለን ይሕጸራ። ኢድ ንምህራም ኣይትዘርጋሕ፣ ትሕጸር። ልሳን ንምጽራፍ ኣይትፈኖ፣ ትሕጸር እሳ እውን። ኣምላኽ ጻድቕ እዩ። በታ መዓልቲ ፍርዲ ክንሕለቕ ኢልና ስሊኡ ተዛረብናዮ ኣየድሕነናን እዩ። በታ መዓልቲ ፍርዲ ስሊኡ ክንሕለቕ ኢልና ዝተዛረብናዮ፣ እንዛረቦ፣ ንየሱስ ወኪልና ንመሓመድ ክንጸርፍ ክንፍረደሉ ኢና። ኣምላኽ ጻድቕ እዩ። ንመሓመድ ወኪልና ንየሱስ ክንጸርፍ ኣምላኽ ጻድቕ እዩ። ክንፍረደሉ ኢና። እነግረኩም ኣለኹ። ምእንቲ እዚ ጻድቕ ኣምላኽ ምዃኑ ነስተብህል እሞ ንለብም። ወይ ነረድእ ወይ ንረዳእ። ኩሉ ግዜ ክልተ ምርጫ እዩ ዘሎ። ሓቀይ? ሳልሳይ ምርጫ ዝበሃል ነገር የለን። ኣብ ዝኾነ ነገር፣ ኣብ ዝኾነ ነገር ሳልሳይ ምርጫ የለን። ክልተ ነገር ጥራይ እዩ ዘሎ። ብርሃን ኣሎ፣ ጸልማት ኣሎ፣ ሓቂ ኣሎ፣ ሓሶት ኣሎ፣ ጽድቂ ኣሎ፣ ሓጢኣት ኣሎ፣ ክሳብ ሰዓቱ ማለት እዩ። እኒ ሓጢኣት፣ እኒ ሓሶት፣ እኒ ሞት ክሳብ ግዜኦም ኣለዉ። መወዳእታ ክውገዱ እዮም፣ ክጠፍኡ እዮም። ኩሉ እቲ ናይ ኣምላኽ ባህሪ ዘበለ ክነብር እዩ። ሓቂ፣ ጽድቂ፣ ህይወት፣ በረኸት ዝብሉ ወዘተ፣ ብርሃን፣ ፍቕሪ፣ ሰናይ ዝብሉ ክነብሩ እዮም። ብኣንጻሮም ዘለዉ ኩሎም ከዓ ክጠፍኡ እዮም። ዝኾነ ኮይኑ ግን ክልተ ምርጫ እዩ ዘሎ። ስለዚ ኣብ ሜድያ ክንወጽእ ከለና ወይ ምስ ሰባት ብኣካል ክንራኸብ ከለና በበይኑ ሃይማኖት ደኣ ኮይንና ዘለና ምርጫ ክልተ እዩ። ወይ ክነረድእ ወይ ከዓ ክንርዳእ። ምጽራፍ የላን ኣብዚኣ። ወይ ክንረትዕ፣ ምርታዕ ክበሃል ከሎ ስቕ ክነብሎ ተኻቲዕና ኣፉ ከነትሕዞ ማለት ኣይኮነን። ሕልናኡ ክንረትዕ ወይ ድማ ክንርታዕ። ካልእ ጸርፊ ዝበሃል ሳልሳይ የለን። ወይ ክንሰምዕ ንምረጽ፣ እቲ ሓደ ክዛረብ ንግደፎ፣ ወይ ድማ ንዛረብ፣ እቲ ሓደ ክንዛረብ ይሕደገና ይስማዕ። እዚ እዩ ክኸውን ዝግብኦ። ክነረድእ ምስ እንመርጽ ከኣ ክመጻ ዝግበአን ነገራት ኣለዋ። መን እዩ ዘረድእ ዝብል ነገር ክለዓል ግብኦ እዩ። መን እዩ ዘረድእ ብሩኻተይ? ከረድእ ዝደሊ ሰብ መጀመርያ እንታይ ትብል ከም ዘለኻ ክርዳእ ኣለዎ። ቀዳማይ ካብ ናቱ ኣተሓሳስባ ወፂኡ እንታይ ኢኻ ትብል ዘለኻ ክርዳእ ክኽእል ኣለዎ። እንታይ ኢኻ ትብል ዘለኻ? ክርዳእ ክኽእል ኣለዎ ካብ ቃላትካ። ብኻልኣይ ደረጃ ክርድኣልካ ክኽእል ኣለዎ። ክርድኣልካ ማለት ከዓ እቲ ሓሳብ ልብና ወይ ሓሳብ ልብኻ ክትገልጸሉ ብትኽእል ቃላት ዘይትገልጽ ምስ እትኸውን፣ በተን ዝሰምዐን ዘሎ ቃላት ተበጊሱ ሓሳብ ልብኻ ክርድኣልካ ክኽእል ብሓደ ሸነኽ፣ በቲ ካልእ ሸነኽ ከዓ ክርድኣልካ ምእንቲ ክኽእል ርእሱ ኣብ ናትካ ስፍራ ከቐምጥ ዝኽእል ክኸውን ኣለዎ። ሽዑ መጀመርያ ሓሳብካ በተን ቃላትካ ክርዳእ ክኢሉ ኣሎ፣ ተረዲኡካ ኣሎ። በተን ሓሳብካ ብቃላትካ ክግለጽ ዘይከኣለ ሓሳብካ እውን ክርድኣልካ ክንዮ ቃላትካ ክኸይድ ፈቲኑ ኣሎ። ንርእሱ ኣብ ስፍራኻ ብምእታው ድማ ናትካ ኩነታት ኩሉ ክርድኣልካ ክኢሉ ኣሎ። እዚ ምስ ዝኸውን ሽዑ ከረድእ ይኽእል እዩ። ስለዚ ከረድእ ዝመርጽ እዘን ነገራት እዚኣተን ከዓ ከማልእ ግቡእ እዩ። ክተረድእ ከለኻ እኳ ንኣእምሮ ብዝጸቅጥ ቃላትን ሓይሊ ቃላትን ምፍርራህን ምስ እትጥቀም፣ ሕጂ እውን ኣብዛ ነገር እዚኣ ኣምላኽ ጻድቕ እዩ፣ ኣይቅበላን እዩ ነዚኣ። ስምዑ፣ ነቶም ናይ የሱስ ክርስቶስ ተሓለቕቲ ኮንኩም፣ ብሓውሲ ስምዒት ኮንኩም ንእስልምናን ንቁርኣን እስልምናን ንመሓመድን ክትጸርፉ እትርከቡ፣ እዚ ኣብ የሱስ ተቐባልነት የብሉን። ሓደ ግዜ በታ ንየሱስ ክሕዝዎ ዝመጽሉ እዋን፣ ነቶም መጽሓፍ ቅዱስ ዝተነቡ እየ ዝዛረብ ዘለኹ። ክሕዝዎ ኢሎም ምስ መጹ፣ ሓደ ካብ ደቀ መዛሙርቱ ሰይፊ ካብ ሰገባ ኣመሲቱ እዝኒ ባርያ ሊቀ ካህናት ቆረጸልኩም። ናይ የሱስ ዘራይ ኮይኑ፣ ናይ የሱስ ጠበቓ ኮይኑ እኳ እዩ እዝኒ ቁረጻ ኢሉካ እዩ። የሱስ ግና ንእዝኒ እቲ ባርያ ሊቀ ካህናት ኣሕውይ ኣቢሉ፣ ከምታ ተፈጥረታ ገይርዋ። ትንኪ ምስ ኣበላስ ተቖሪጻ እንድያ ነይራ፣ ልቅብ ኢላስ ከም ቀደማ ክውን። ሽዑ ነቲ እዚኣ ዝገበረ ግና ኣነ ነቦይ ምልማኑ ዘይከኣለኒ እሞ፣ ኣቦይ ካብ 12 ሌጋውን ዝበዝሑ መላእኽቲ ክሰደለይ ዘይከኣሉ ዶ ይመስለካ ኣሎ? ናትካ ሰይፍስ የድልየኒ ድዩ ኣነ? ናትካ ሓገዝ፣ ናትካ ዘራይነት፣ ናትካ ጥብቅነት የድልየኒ ድዩ ኣነ? እብሎ ኣሎ። እንታይ ደኣ እዩ? እተን ጽሑፋት ደኣ ከመይ ኢለን ይፍጸማ? ጉዳይ የሱስ ክርስቶስ ምስ ጽሑፋት እዩ እስከ በሉ እቱም ብሩኻት። ጉዳይ የሱስ ክርስቶስ ምስ ጽሑፋት እዩ። ሎሚ እውን ጉዳይና ምስ ጽሑፋት ክኸውን ይግብኦ እዩ። ስለዚ የሱስ እዚ ብምግባሩ እንታይ እዩ ዘርእየና ዘሎ? ሎሚ እውን እታ ከም ሰይፊ ዝኾነት ልሳንና ናይ የሱስ ጠበቓ ኮይና ናብ ኣስላምን ናብ ቁርኣኖምን ናብ መሓመድን ወርወር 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 ኣይነብላ። ናብ ሰገባ ምለሳ። የሱስ ክርስቶስ ወዲ ኣምላኽ ጻድቕ እዩ። ከምቲ ኣቦ ጻድቕ ዝኾነ ወዲ እውን ጻድቕ እዩ። ነግረኩም ኣለኹ። ስለዚ ብወገን ክርስትና መጽሓፍ ቅዱስ ወኪለ እዛረብ ኣለኹ። መን ወኪልካ? ነደቕቲ ዝነዓቕዎ እምኒ ምዃነይ ኣይሰሓትክዎን ብሩኻት። ግና እምኒ ምዃነይ ስለ ዝኣምን እዛረብ ኣለኹ። ትሰምዕ እዝኒ ዘላቶ ይስማዕ። ስለዚ ሎሚ ትማል ጴጥሮስ ሰይፉ መሲቱ እንተ ነይሩ፣ ሎሚ ልሳንና ነብላ ኩላትና። ጎይታ ይቕረ በለልና። ምሕረት ንሕተቶ። ምሕረት ንሕተት፣ ምሕረት ንሕተት። ኣየድልየናን እዩ። መልሓስና ናብ ሰገባኣ ንምለሳ። ንህንጸት ጥራይ መልሓስና ንፈንዋ። ሎሚ መልክዕ የሱስ ክርስቶስ ክንከውን ይግብኣና እዩ። እንተ ደኣ ብህይወት ክርስቶስ ሃሊና፣ ከምቲ ንሱ ዝተመላለሶ ክንመላለስ ይግባእ እዩ። ክቡራት ሰዓብቲ እስልምና፣ ቁርኣን ካብ ኣምላኽ ከም ዝወረደ ትኣምኑ ካብ ኮንኩም፣ ካብ ኣምላኽ ክሳብ ዝኾነ እዋን ንጸርፊ ዝፈቅድ ሓንቲ ጥቕሲ እውን የለን ኢለ ይኣምን ኣነ፣ ዋላ ተዘይነበብክዎ። ድሕሪ ዘየለ ኮይኑ፣ ስለዚ ኣምላኽ ጻድቕ እዩ እሞ፣ ናተይ ጠበቓ ኮንኩም ኢኹም ጸሪፍኩም፣ ኣጆኹም ኣይብለኩምን እዩ። ኣይትጻረፉ። ኣይትጻረፉ። ጸርፊ ሓራም፣ ሓራም እዩ ብሩኻት። ይወገድ። ኣብ መወዳእታ ሓንቲ ነገር ክነግረኩም። ኣነ ዝኣምኖ፣ ንኣብነት፣ ንብዙሓት ከእምኖም ስለ ዝኸኣልኩ ኣይኮነን ሓቂ ዝኸውን። ክደግማ እየ። እቲ ኣነ ዝኣምኖ ንብዙሓት ከእምኖም ስለ ዝኸኣልኩ ኣይኮነን ሓቂ ዝኸውን። እንታይ ደኣ? ሓቂ ስለ ዝኾነ ጥራይ እዩ ሓቂ ዝኸውን። በቃ ሓቂ እንተኾይኑ ጥራይ እዩ ሓቂ ኮይኑ ዝነብር። ፕሊዝ፣ እዚ ተረድእዎ። ዝኾነ ይኹን፣ ዝኾነ ይኹን ዓይነት ሃይማኖት ነቲ ሓደ ከእምኖ ከሎ፣ ከረድኦ ከሎ፣ ከረድኦ ስለ ዝኸኣለ፣ ከእምኖ ስለ ዝኸኣለ፣ በዚ ኣይኮነን ሓቂ ዝኸውን። ሓቂ ስለ ዝኾነ ጥራይ እዩ ሓቂ ኮይኑ ዝነብር። እንተኾይኑ ማለት እዩ። እንተኾይኑ ሓቂ፣ ሓቂ ኮይኑ ይነብር። ሓቂ ኸዓ ብምንታይ ይገሃድ? ብፍረ። እቲ ፍረ እንታይ ይኸውን? ፍቕሪ፣ ስኒት፣ ዕርቂ፣ ኣርዑት ባርነት፣ ኣርዑት ሓጢኣት ምስባር፣ ካብ ኣርዑት ሓጢኣት ነጻ ምውጻእ፣ እዚ እዩ ዝኸውን። እዚ እዩ ዝኸውን ብሩኻተይ። ስለዚ ትማል ኢዮብ ነዕሩኽቱ ዝበሎም፣ ሎሚ ኣነ ኣብዚ ቅንያት እዚ ወገን ጴንጠ ኮይኖም፣ ወገን ክርስትና ኮይኖም፣ ንእስላም ንመሓመዳውያን፣ ንመሓመድ ዝነቕፉ፣ ዝጸርፉ። ይቕሬታ ዝነቕፉ ኢለ ዘለኹ፣ ዝጸርፉ ክብል እየ፣ ምንቃፍን ጸርፍን በበይኑ ስለ ዝኾነ። ብወገን እስልምና ኸኣ ንክርስቶሳውያን፣ ንሰዓብቲ ክርስቶስ ማለት እየ፣ መጽሓፍ ቅዱስ ንዝውከሉን ንዝኣምኑን ወገን መሓመድ ኮይኖም፣ ተሓለቕቲ ናይ መሓመድ ኮይኖም፣ ተሓለቕቲ ናይ ኣላህ ኮይኖም ንዝጸርፉ ንኹሎም ከምዚ ኢልዎም ኣሎ እዮብ። ንኣምላኽ ብቓል ዓመጻ ክትከላኸሉሉ፣ ስሊኡ ኢልኩም ከ ልግሚ ዶ ክትዛረቡ ኢኹም? ሻራኡ ክትኮኑ፣ ንኣምላኽ ክትጣበቑሉ ዶ ትደልዩ ኣለኹም? ንሱ እንተመርመረኩም ዶ ጽቡቕ እዩ? ወይስ ከምቲ ንሰብ እተዕሽውዎ ዶ፣ ከምቲ ንሰብ እተዕሽውዎ ከተዕሽውዎ ዶ ኢኹም? ኣይዕሾን እየ። ሕራይ ኣምላኽ ጻድቕ እዩ። ዋው፣ ንስኻ ናተይ ወገን ኢሉ፣ ዘይከውን እናተዛረብካ ንኣምላኽ ልዕል ክተብል ኣይቅበለካን እዩ። ኣይቅበለክን እዩ። እዚ ፈሊጥና ኣምላኽ ጻድቕ ምዃኑ ተረዲእና ርትዓውያንን ፍትሓውያንን ኣብ እንዛረቦ ዝሃንጽ፣ ንሃይማኖትና ከነረድእ ብዝሃንጽ መልክዑ ጌርና ንቕረብ። ተባረኹለይ ስለ ዝሰማዕኹምኒ። ጎይታ ይባርኽኩም። ኣምላኽ ጸሎትኩም ይስማዕ ብሩኻት። ብተመሳሳሊ ኣርእስቲ ክሳብ እንራኸብ ኣብ ዘዘለናዮ ሰላም ኣምላኽ ምስ ኩላትና ይኹን።